ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ ነዚ ፍቕሪ ዝኾነ ቻናል እስቲ ቅድሚ ቪድዮ ምጅማርና ድማ ነዚ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። እሺ፣ ናይዚ ዓመት እዚ ብሉጽ ድኻ ተባሂልካ ብምሽላምካ እንታይ ዓይነት ስምዒት ተሰሚዕካ? ቅድሚኡ ድማ መን ምዃንካን ካበይ ከም ድመጻኻን ክትገልጸለይ። ብጣዕሚ ጽቡቕ። ሱመይ ምናምን ይበሃል። እና ሱመይ ትርጉም ክነግረኪ፣ ምናምን ዝበለትና ኣደይ እያ። ኣደይ ሱም ብጣዕሚ ምውጻእ ጎበዝ እያ፣ ብጣዕሚ ብጣዕሚ እያ ትኽእል። እንዲያውም ሎሚ ካብ ምናምን ሓሊፈስ ላብ መንሚኖ ተሸጋጊረ እኒኦኹ። ካብ ምናምን ላብ መንሚኖ ኢለን ለሰብ በለ ማለት እዩ። እና እታ ዓይነት ስምዒት ተሰሚዑካ ናይዚ ዓመት እዚ ብሉጽ ድኻ ምዃንካ ልብል ሕቶ ብጣዕሚ ተሓጒሰ። ንረኣኹም ኣሕዋት። ብጣዕሚ ሃፒ ኮይነ። ድኻ ተባሂሉ ዝሕጎስ ሰብ እኒ። ብጣዕሚ ደስ ኢሉኒ። ምክንያቱ ድኻ ተባሂልካ ትፅዋዕ ተለኻ ንባዕሉ ብጣዕሚ ዓብዪ ዝኾነ ክብሪ ስለ ዘለዎ ብጣዕሚ እዩ ደስ ኢሉኒ። እና ኩሉ ሰብ ኣብ መንገዲ ተኸተለኹ ትድ ትድ ድኻ ድኻ ትብለ እንተሎ ብጣዕሚ ደስ ይለኒ። ኣብዚ ደረጃ እዚ፣ ኣብዚ ዕድመ እዚ፣ ኣብዚ ደረጃ እዚ ምብፃሐይ ብጣዕሚ ዕድለኛ እምበር ቅድሚ እቲ ኩነታት ብጣዕሚ ይጨናነቕ ነይረ እየ። ርእሰይ ቢዚ እዩ ነይሩ ቅድሚ እቲ ኩነታት። ሰውየ እሞ ሰለስተ ገዛ ነይሩኒ ንባዕለይ። ሓንቲ መጥሓን ነይራትኒ እያ። ድርጅትና እኽሊ መበል ድርጅት ለ ነይሩኒ እዩ። እዚኦም እቲ ኩነታት ምስ ተፈጠረ እቶም ልቃጸሉ ምስ ተቃጸሉ፣ ምስ ፈረሱ፣ ልስረቕ ምስ ተሰረቑ ከፍቱ ጦርነት እዋን ካብ ሽዑ ላውዚ እየ ብጣዕሚ ሕጉስ ኮይና። ብጣዕሚ ሃፒ ኮይና። ደስ ኢልካ ድኻ ብምዃንካ። ትርድን ኣለኺ? ስለዚ ኣነ ብጣዕሚ እየ ሕጉስ ድኻ ምዃነይ። ኣድነቕተይ እውን ኣየኹም ኣተባብዑኒ ብደንቢ። ችድ ድኻ ድኻ በሉኒ፣ ኣተባብዑኒ። ድኻ ድኻ ንስኻ ከዓ እስቲ ድኻ ስትበልኒ። ድኻ። ኣብየት። ረዮ በቃ ብጣዕሚ እዩ ደስ ዝብል። ድኻ ዝብል ቃል ብጣዕሚ እዩ ደስ ዝብልና። ታንክ ዩ ብጣዕሚ። ንኣሕዋት ድኻ ድኻ በልዎ ደስ ይበሎ ዕሪ። ንቐጽል እስቲ ቤተሰብ። ሰበይቲ ፖሊስ፣ እሺ። ስምዒ እንዶ፣ እዚ ሰብኣይኪ ዝተርማስ ለኹመኛ ሱቕ ኢሉ ኣርኳብ ሰብኣይክስ ብመቕደስ ጠፊኡ ደኣ ሰሙን ገይሩ። ኣኼባ ከይዱ፣ ፊልድ ኢሉ ከይዱ። ኣኼባ? እወ። እዚ መንግስቲ እዚ። በቃ ዓመት ሙሉእ ኣኼባ። ንተወሸምቲ ኸ ከመይ ገይሩ ጠቒሙና መስለኪ ንተወሸምቲ? እዚ መንግስቲ እዚ? በቃ ዓመት ሙሉእ ኣኼባ። መኹርዕየ። በቃ ምንም ፋይዳ እኮ የብሎም፣ ዝገርመኪ ተኣኪቡ ክመጸኪ እዩ። ተርኳስ ሰብኣይኪ እዚ። ኦይ፣ ንዓይስ እባ ጠቒሞምኒ። ዋ፣ በቲ ኢለ ኣበለይ፣ በዚ ኢለ ንዓ። ይፈልጥ። በቃ! ኣበይ ኢኻ ትኣቱ ሕዚ? ቦታኻ ሓዝ። እንታይ ሒዝካ? ኢንስፔክተር፣ ኮንስታብል፣ ዳቶ ኮሚሰር፣ ጎይታ ምህሬ፣ ደሓን ሓዲርኩም? ከመይ ውዒልኩም? መን ኢኻ? ኣነ እየ፣ ድሙ እኮ እየ፣ ድሙ። ክገርመኩም ከ፣ በዚኣ ነይራ፣ በዛ መስኮትማ ነጢረ፣ ዕንክርር ኢለና ነተን ሰበይትስ ነጢረ ድርግም ኢለ፣ ብስ በሉኒ ዋላ ክወጽእ። ሓፍ በል፣ ሓፍ! ኮፍ በል፣ ኮፍ! ሓፍ በል! ሓፍ! ኣውጻእ። ስምኻ። ኣታ ጎይታና በይዛኹም፣ ኣታ በይዛኹም፣ ክልምነኩም፣ ኣታ በይዛኹም። ኣታ ሰብ ይሰምዕ ኣሎ፣ ኣታ ጉድና፣ ኣታ በይዛኹም። ምስኡ ክውድእ እሞ ምሳኺ ከርእየኪ እየ ጽንሒ። ውይ፣ ኣታ በይዞም እንደ፣ ኣታ በይዞም እንደ፣ ኣታ ኣነስ እየ ዝገብሮ፣ ኣታ ከም ሎማዓንቲ እኳ ተዋሪደ ኣይፈልጥን፣ ኣታ፣ ኣታ። ባይናኻ ውርደት፣ ባይናኻ ውርደት። ቸኮሌት ሌባ ውሽማ፣ ቸኮሌት ሌባ ውሽማ፣ ቸኮሌት ሌባ ውሽማ። እሞ ሰብኣይ እንታይ ምልክቱ? ኣብ ርእሲ ሓዳር ውሽማ የእቱ። ንቐጽል እስቲ ፋሚሊ። የጠንቋይ ልጅ። አንቺ ልጅ እየደወልሽ አትጨቅጭቂኝ። እንደውም ብሎክ ነው የማደርግሽ። ከዚህ በኋላ በምን እየደወልሽ እንደምትጨቀጭቂኝ እናያለን። ብቲቪ ደዊላ። ጠንቋል ፍቅረኛ ምግባር። ሰላም ጤና ይስጥልኝ ውድ ተመልካቾቻችን፣ ዛሬ ደግሞ ጉሊት ጋር ነው የምንገኘው፣ ሸራ ቤቶች ላይ። እነሱን እንብላ እንጠጣ ባህላችን ነው ብለን እንረብሻቸዋለን። ዘና ፈታ እንደምትሉ 100% እርግጠኛ ነኝ። ይመቻችሁ። ሀገር ማለት ሰው ነው ያሉ ተቀበል። ሰው በሞተ ቁጥር ሀገሬ ሞተች በል ሲባል አልሰማ? አንድ ሰው በሞተ ቁጥር ሀገሬ ሞተች ማለት መቻል አለብን። ሸማች ነው ያለሁት። ያ ማነው ሰውዬ ጥቁር ጉንዳን ምናምን አላለም? ድፍረቱ። ኧረ እዚህ ህዝብ ነው ያለው አባቴ። ሌል ስትልክ። ቆይ ምግብ አዝዤ ነው እደውልልሃለሁ። ወገን። ሰላም። እንዴት ነው? እንዴት ነሽ? ሰላም ናችሁ? አለን። እንብላ እንጠጣ ባህላችን ነው። ህዝብ ይራባል፣ እናንተ እዚህ ቁጭ ብላችሁ ትወቁታላችሁ። አ? እንዴት ነው ሸራ ቤት ምናምን መብላት ጸዴ ነው? አ? ታውቋለህ ጓደኛዬ? ምግቧ ቀነስ ያለች ስለሆነች ሳቢዋ። አላጉስም። አይ ደራሲ ደራሲ ነው በቃ። እሱን ማን ፈቅዶልህ ነው? ማን ፈቅዶልህ ነው የምትበላው? ማን ፈቅዶልህ ነው? እንጂ እንብላ እንጠጣ ባህላችን። አንተ ከባህላችን ህገ ወጥ አትሁን። ህጋዊ ባህላችን ሁን። ናያ ቢያንቺ ጠቆር ያልሽ ነሽ ቢያንስ። አላውቅም። ይብላ ተው። በቃ ለራስህ ብላ። መብላት አይደል የፈለግከው? ብላ ብላ። መብላት አይደል የፈለግ? ብላ። ተው ይብላ። It's okay። ይብላ ተው። እንዴት ነሽ ነው? አለ። በጣም ርቦኝ ነበር። ና አንተ ደግሞ ልጃገረድ ማን ነው? ኮረዳ። እንዴት ናችሁ? በነገራችሁ ላይ በጣም ከባድ ሰው ነኝ። አላወቃችሁኝ። 575 ዶላር ያለብኝ ሰው ነኝ። በነገራችሁ ላይ ቀስ ብለህ ብላ፣ ቀስ ብለህ ብላ። የት ያመልጣል? ቀስ ብለህ ብላ። ሲጀመር እኔ ብቻዬን ነው የምበላው። ምን ሆነህ ነው? እንብላ እንጠጣ ባህላችን እኮ ባህላችን ነው፣ ግን ብላ እንዴ። እንዴ እስካሁን በላችሁ አይበቃም እንዴ? እንዴ። ይሄ ሆዳም ነው የሰውዬ። ዝም ብዬ ስነ ስርዓት ይዘህ ብላ አባ። ሆዳም ታውቀኛለህ? ሆዳም የምትለኝ? ዝም ብዬ ሳይ ሳይ። አባ ባህላችን ነው አይደል? ስለዚህ ረጋ ብለህ ብላ። ያው እንዴ መብላት ፈልገህ ነው? ይጨመርልህ? በጣም ደስ ይለኛል። ይጨመርልህ መብላት ፈልገህ? በነገራችሁ ላይ አንድ ነገር ልንገራችሁ። ጥቁር ጉንዳን አረባለሁ እና ለምን እዛ ጋር አላረባችሁም ወስጄ? ማለት ጭራሽ መተህ ማብላት ሳይ አንተ ደግሞ ትበላለህ እንዴ? ፕራንክ ነው፣ ፕራንክ ነው። ኣብሊዖም ኣስትዮሞ ካብ ዝብላዕ ሲ ኣብዚሕዎ። ንቐፅል እስቲ ቤተሰብ። ድሕና ዶ ውዒለን እምበይተዋይ? መስገን ድሕና ውዒሎም። እሺ ቃሉ። ገረብ ዓድና ውሕጅ ወሪዱሲ መሕደር ስኢነ ልዓዲ። ወደ። ሕዝማ መሕደር ተሊክን ትሪኣለይ ደልየ። ዋይ እኒኦ እዩ። እኒኦ ዋላ እዩ። ምንፃፍ ተልያ ዋላ እሺ። ህርሲ። ዋይ ገዛ ኣለሃለየ ንዕማእቶ ንዕማእቶ ድሕና። እሽኒ። ዋይ። እሽኒ። ኣብዚ ልዕል ኢለ ንፋስ ተጉኖ ክንበየ። ኣሎ። ኣብ መሬት ስምኦት ሞይተን በይተና። ኣብቲ ነላኦስ ክበላ እምበይተዋ። በስመ ኣብ ወወልድ ወመንፈስ ቅዱስ። ክትገብር እዩ እኮ። ክትገብር እዩ እኮ። ኣቲ ነው ጸዲፈ። ላይ ጸዲፈ። ክንገጽ። ዓሪፍካ ትድቅስን። ውረድ። ዋይና። ንቐፅል እስቲ ቤተሰብ። ኣሎ። የለን። ልብኻ ሰዓት ጠፍእካ መን ከም ኢልካ ዋግዕ ኢልካ። እዋ። ስቀለኻ ዘይትኾን። ዛሬ ሞቼ ነበር። እሺ። የምን አባት ፕራንክ? ቆይ፣ ከካሜራ ጋር። ማን፣ እንዴት ነሽ? አወቅሽኝ? አላወቅኩም። የሰብለ ፍቅረኛ ነኝ። የምትጋትቻት ሰብለ ታች ሰፈሯ። አወቅሽኝ? እኔ ቦቸራ እባላለሁ። ሰብለንም አንተንም አላወቅኳቸውም። ኦኬ፣ ከዚህ በኋላ ጺምሽ ደግሞ እንዴት ነው? አምሮብሻል። ነው እንዴ? ተማመንሽ። ቆይ፣ ቆይ፣ ተረጋጊና አናግሪኝ። ዋት ብል ይሄ መወጣጠር ምናምን አያስተነፍስልሃል። ቦቸራ የታች ሰፈሩ ነው፣ የካቸው ጓደኛ። ብወጣጠር ምን ያገባል? ቆይ ተረጋጋ ማለት ይደብራል። እንደ አይነቱ የሰው ሚስት ምናምን እንትን አይባልም። ተረጋጋ፣ ተረጋጊና አናግሪኝ። አውቀኝ ነው ግን የምታናግረኝ? ቆይ ተረጋጊ፣ ተረጋጊ። የካቸው ጓደኛ ነኝ። አይሆንም። አደንብሪ፣ አደንብሪሽ። እንደ አይነቱ ሙድ የምን ፕራንክ ነው እንዴ? ተወጣጢርካ ባዕልኻ። ንቐፅል እስቲ ቤተሰብ። ፈጣሪ፣ ፈጣሪ፣ አውቃለሁ ብዙ ችግር እንዳለብኝ አውቃለሁ። ብዙ ችግር እንዳለብኝ፣ ሁሉንም እሺ። ቅረፍልኝ አይደለም ፈጣሪ፣ ግማሹን ለጓደኛ ይሰጥልኝ። ኧረ። ኧረ ድፍረት። ከምዚኣ እያልካ ዓርክኻ። ንቐፅል እስቲ ቤተሰብ። እሺ። በማርያም እረፍ። አንተ አትሰማም እንዴ? ልተኛበት። በጣም ደክሞኛል ጌታ። አልተኛውም ትላንት ማታ ራሱ። አንተን እረፍ አልኩህ አይደል እንዴ አንተ? ምን አባክ ነው እንዴ? ኧረ በስመ በቃ ልተኛበት ካልኩኝ መተው ነው ያለብህ። ንፍጣ። እንዴ፣ ከምዚ ኣይተጋጥምካ። ሰበይቲ ብማእኸል ናብ ወዲ ትቕየረካ። ኧረ በስመ ኣብ። እሺ፣ ንቐጽል እስቲ ቤተሰብ። ጅንጀና። እሺ። ኧረ ጉድ። ብሓይሊ እዩ ጅንጅነ ኣሎ ሰብኣይ ተመሲጡ። ከምዚ ኣለ። ከምዚ የለን። ተመሲጡ እዩ ዝጅንጅን ኣሎ። እሺ ጋይስ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንጋነ፣ በብለለኹም ይመችኹም።